سلام كما يتوعلو كبرات تخطاتلتين لومي إلى تقدم إسران حمشون قنبوت كلتشان إسران 4 حزنهم زمتنا زيناتات نواهم نغربو لساعة أخيلو وترو تخطاتلتين مخان سابسكرايب كتقبرونا چاننا بيتساب كتكونو لا تلابخو كسافت سامن كتكاتولنا بخبر عدم بريزيدنت إساياس أفورقي نايك إسان ملختي أبزم محلال فولو غزين وديتن سيران بلتسقنا زخشفة مدار أخبلو بوزحات معكنا زينا يقلت خمزلوان زرزرو يسعب مسود بلتسقنا نابكينات نخاطو زي تاريفي كبلو زي سمع زلو معكنا زينا بريزيدنت إساياس أفورقي حبرات حيلتات أبلع لي إرترا داكما كينات مواج سيرا يدالو ألو قبل أبناي معالتنا تنن هزبي إرترا بزعبو مقلت خون كلهم حبو أجندا ناي بلتسقنا زخشفة زرربون تباهيلو قلت ألوم حبرات حيلتات زبولهم تتابعتي حيلتات ناي إرترا داكما كينات مواج دالو لوز بلا بريزيدنت كلو زرزر حبريتا أبزميتش غزي خقلت مخانون هزبي إرترا كسن كم زبلن مكلخال حيلتات إرترا نيماننيا ودان كيرا حيلتات درو كم زخونن إرترا لولوينت أو حساب زبان غوربيتان زركب هاجرات متحبار كم تجبرن هزي زربا زبقت زبكتو إثيوبيا مخان نمانم قلت زخون قداي كم زخونن مغنياتو أوشتو كينات زلا السودان وين إشتي هاجر جوبوتو خمزة يكونن تقداي دما غوربيت إرترا إثيوبيا والشيخ كازين كلتا هاجرات كم زخونن نغد مخلتا عمت بلتسقنان أبين أمستسعرو لغزي إرترا خمزة حانتو زفلت كوينوم أبز غزي زي أبي ببحرن كالو قداي اندام زازن كينات أبز دالو لزلو غزيم أبي أبز ركبو غزين نزرخبو سبن مس إرترا كينات تقبر كم زدل يزارب كم زلون حجي دما كاب كينات حالفون تقاومتي إرترا برجين حامودو أب أديس أبا أخيبا خمز جبرون تكاوي تجادلون خجمر أبي كتلا مبرهت كم زهابو منكم وون أب أديس أبا كيساب تجراي كنكاسا كم زفكدن برجين حامودو كفستيفال مرباش حالفو نابعد كاوي حيلتات نخقيرو زدقفون بالسقناوي أبي أحمد كم زخون الناس سيرا زقالت منقص إرترا كالو زور كينات نمقص كاس علاماني أداباي مستير زبولهم ناي بلصقنا حيلتات مسحوحات بمخاني إرترا موقع علامة خمز نبرون ناي حوحات سبات جن ناي بلصقنا حساب كم زدليون كم زحسبون كم زي يكونلهم سلازخونا ون برجين حمود خمز فكرن فلت بزمخنا دما شعبي أبا أشمور نعرف ملختينا بلصقنا خمز الأخير زقلت زلهم بزمخنا تزيد دما شعبي أب بأشمور كلات نعرف ملختينا بلصقنا أبي أحمد كم الأخير زقلت زلهم ጊዜያዊ አማህዳሪ ናይ ክልል ትግራይ ዝኾነ ጌታቸው ረዳ መንግስት ያብ ህልውና ትግራይ ወሳኔ ኣብ ዝኾኑ ጉዳያት ከተኩርን ስጋት ሓደጋን ህልውናን ከወግድን ኩሉ ሓላፍነቱ ክፍጽም ይግባእ ክብል ኣፈራሪሖም ፕሬዚደንት ጌታቸው ረዳ ነዚ ዘገንዘበ ትማሊ ዝጀመረን ሎሙን ቀፂሉ ዝወዓለ ካብ ክልል ክሳዕ ወረዳ ዘሎ ኣመራርሓ መንግስቲ ዕማማት ጊዜያዊ ምሕዳር ትግራይ ኣመልኪቱ ኣብ ከተማ መቐለ ኣብ ሳለ ዘሎ መድረኽ ዘተዩ ኣብ ህልውና ትግራይ ወሳኒ ትራ ዘለዎ ጉዳያት ከም መንግስቲ እንተዘይፈፂምና ህዝብና ናብ ዝኸፍእ ሓደጋ ህልውና ከነእትዎ ዘስግዩ ክብል እቲ ጊዜያዊ ምሕዳር ትግራይ ጌታቸው ረዳ ከም ተዛረበን ከመንግስቲ ኣብ ስጋት ዘንብር ኩነት ፈቲሕና ክንከይድን ኣጋጢምና ዘሎ ፀገም ካብ ላዕሊ ክሳዕ ታሕቲ ዘሎ ብፅሒቱ ክወስድን ክሰርሕን ይግባእ ኢሉ ክሳዕ ሕጂ ኣብ ስራሕ ዝኣተው ትካላት መንግስቲ ከም ዘሎ ዝሓበረ ጌታቸው እዚ ፈቲሕና ስርሖም ክሰርሑን ኣገልግሎት ክህቡን ክንሰርሕን ኣብ ሓደ ሓሳብ ሰሚርና ክንከይድን ይግባእ ኢሉ መንግስቲ ክኸውን እንተኮይኑ ህዝብኻ ምግልጋል ህዝብኻ ምስማዕ ዓቕሚ ህዝቢ ምውዳብ ምዃኑ ብምርዳእ ከም መንግስቲ ሞራላዊ ቅቡልነትን ህልውናን ምስራሕ የድልውን ኢሉ መንግስት ድሕነት ህዝቢ ቀዳምነት ይቡ ክሰርሕ ከም ዝግባእን ሕጂ ዘሎ ፀገም ህዝብና ትግራይ ናይ ህልውና ፀገም ምዃኑ ተረዲኡ ሓደ ነቲ ሓደ ከይተፀበየ ብዘለዎ ዓቕሚ ፀገማት ክፈትሕ እውን ፀዊዑ ዘይሕጋውያን ተግባራት ወራ መሬት ዕደና ማዕድን ፀጥታን ስርዓት ፍትሕን መንግስታዊ መሓወር እውን ይሳተፍሉ ከም ዘሎ ዝገለፀ ጌታቸው ረዳ እዚኦም ብሄራዊ ሓደጋና እዮም ኣብ ዝብል ምርድዳእ ክንበፅሕን ነዚኦም ንምፍታሕ ክንቃለስ መንግስቲ ብልፅግና ድማ እጃሙ ከበርክት ይግባእ ምፍርራሕ ዘለዎ ቃላት ደርቢዩ ከምኡውን ምክትል ፕሬዚደንት እታ ክልል ታደሰ ወረደ ጊዜያዊ ምሕዳር ትግራይ ስጋትን ፀጥታን ድሕነትን ህዝብን ዝፈታተኑ ዘለዎም ዘይሕጋዊ ተግባራት ብቁርፅነት ክቃለስ ኢሉ ኣብ ትግራይ ዝረአ ዘሎ ዘይሕጋዊ ዕደና ማዕድን ወርቅን ክቡራት ኣማንን ስጋት ፀጥታን ድሕነትን ህዝብን ጊዜያዊ ምሕዳር ትግራይ ናብ ዝኾኑሉ ብርኪ የምርሕ ከም ዘሎ ምክትል ፕሬዚደንትን ሓላፊ ካቢኔ ሴክሬታርያት ሰላምን ፀጥታን ጀነራል ታደሰ ወረደ ገሊጹ ጀነራል ታደሰ ወረደ ነዚ ዝገለጸ ካብ ክልል ክሳዕ ወረዳ ዘሎ ኣመራርሓ መንግስቲ ዕማማት ጊዜያዊ ምሕዳር ኣመልኪቱ ኣብ ከተማ መቐለ ኣብ ሳለ ዘሎ መድረኽ ኮይኑ እቲ ሃፍቲ ማዕድን ብዘይ ሕጋዊ መንገዲ ዝካየድን ውሑዳት ኣካላት ዝብለፅሉን ይኸውን ከም ዘሎ ድማ ተዛሪቡ ቅድሚ ሕጂ ብባህላዊ መንገዲ ተኣርዮም ብኢዛና ተዓዲጉ ናብ ብሄራዊ ባንክ ዝኣቱ ዝነበረ ወርቂ ሎሚ ብዘይ ሕጋዊ መንገዲ ይካየድ ከም ዘሎ ዝገለጸ ጀነራል ታደሰ ወረደ ኣብዚ ዘሎ ከይዲ ክሳብ ወፃኢ ዝተዘርግሐ ከም ዝኾነ ተዛሪቡ ካብዚ ብተወሳኺ ቀንዲ ሃፍቲ ህዝቢ ትግራይ ዝኾነ መሬቱን ብዘይ ሕጋዊ መንገዲ ዝተረኽበ ገንዘብ ማሕብን ዘይሕጋዊ ተግባር ሕጋዊ ንምግባር ኣብ ከተማ ኾነ ኣብ ገጠር ብሰፊሑ ይስርሓሉ ከም ዘሎ ዝገለጸ ኮይኑ ጀነራል ታደሰ ወረደ እዚኦም
من كالوتن هلونا حزب تግራይ بحدغ زودو تغبارات يلو منغسي خم منغسي تلخو كيفصم مخنيات بمخانو نزيኦም مستخخا كاب لعل خصعصعت زلو محاور منغسي قراص اندفارن سغم توسدن حقن تحاتاتنتن كرغاغص كم زغبا غليصوم غزياو محدار تግራይ ናይ مفصم عامو بمغلبات هلونا حزب تግራይ زفتاتنو زحغاو تغبارات مقلا قراص وساني وسيدو خم سرحن منغسي بلصغنا ون اب تግራይ مچ كم حدر كغزن ون حاتيتم አባት ተሐዛ ሱዳናውያን ካልኦት ስደተኛታትን ክመክር ዓሊ ሙስተመስረተ ፍሉይ ኮሚቴ ስርሑ ገምጊሙ ኣብ ሱዳን ብዘጋጠመ ሓያል ግጭት ናብ ኢትዮጵያ ዝተሰደዱ ስደተኛታትን ካብ ካልኦት ሃገራት ንዝመፁ ተመለስትን ኢትዮጵያ ትገብሮ ዘላ ተሐዛ ስደተኛታት ኣድሂቡ ዝምርምር ፍሉይ ሓይሊ መዲባ ኣብ ስራሕ ከም ዘላ ትፍለጥ ኮይና ኣፈጻጽማ ስራሓቱ ዝግምግም ኣኺባ ኣካይዱ ብምክትል ሚኒስትር ጉዳያት ወጻኢ ዝኾነት ኣምባሳደር ብርቱካን ኣያኖ ዝምራሕ ጉጅለ ፍሉይ ሓይሊ ብዘካየዶ ፍሉይ ኣኺባ ክሳብ ሕጂ ዝተሰርሑ ስራሕ ብምግምጋም ኣብ ቀጻሊ ክሰርሑ ዘለዎም ጉዳያት ኣድሂቡ ከም ዝመኸረ ገሊጹም ኣብቲ ዝተኻየደ ፍሉይ ኣኺባ ዝቐረበ ጸብጻብ ከም ዘመልክቶ ኣብ ሱዳን ብዘጋጠመ ከቢድ ግጭት 128,000 ዜግነት ልዕሊ 17 ዝኾኑ ሃገራት ዝሓዙ ስደተኛታት መንገዲ መተማን ካልኦት ኣብያተ ጽሕፈት ጉምሩክ ዘለዎም ከባቢታትን ናብ ኢትዮጵያ ከም ዝኣተዉ ኣረጋጊጹ ካብቶም 128,000 እቶም 47,000 ኢትዮጵያውያን ተመለስቲ ስደተኛታት ብምዃኖም መሬት ኢትዮጵያ ካብ ዝረገጹ ላዕለታት ሒዙ ኣድላይ ዘበለ ድጋፍ ይግበረሎም ከም ዘየለ ኣብቲ ጸብጻብ ተሓቢሩ ይርከብ ናብ ማዕስከር ስደተኛታት ዝኣተዉ ከም ዘሎ ኮይኑ ኣብ ኣዲስ ኣበባን ካልኦት ዓበይቲ ከተማታትን ተዓቂቦም ካብ ዘለዉ እቶም ልዕሊ 15,000 ሱዳናውያን ብነጻ ቪዛ ከም ተሓደሰሎምን ብሰላም ይነብሩ ከም ዘለዎም ከቢድ ኩነታት ሓሊፎም ዕቑባ ምሕታቶም ኢትዮጵያ ንኹሉ ኣድላይ ዝበሃል ሃለዋን ሓገዝን ከም ትገበረሎም ኣረጋጊጾም ኣብ ኢትዮጵያ ልዕሊ 1.1 ሚልዮን ሱዳናውያን ዝርከብዎም ካልኦት ስደተኛታት ተዓቂቦም ከም ዘለዉ ማሕበረሰብ ዓለም ተረዲኡ ትካላትን ኣድላይ ዘበለ ድጋፍ ክገብሩ ሚኒስትሪ ጉዳያት ወጻኢ ኢትዮጵያ ገንዚቡ እዚ ከምዚ ኢሉ እንከሎ ዓለም ንጉዳይ ሱዳን ጸማም እዝን ሂባትሉ ከም ዘላ ሰሞያ ሕብራት ሃገራት ክገልጹሉ ዓለም ንጉዳይ ሱዳን ጸማም እዝን ሂባቱ ከም ዘላ ሰሞያ ሕብራት ሃገራት ክገልጹ እንከለዉ ዓለም ኣቀለቡ ኣብ ኩናት ቃዛን ዩክሬን ኣብ ዝተጸመደትሉ እዋን ምዕራብ ሱዳን ዞባ ዳርፉር ዘሎ ጎንፂ ክልቲኦም ተጸባቲ ሓይልታት ሱዳን ዳዕበይ ዝኸይድ ከም ዘሎ ሰሞያ ሕብራት ሃገራት ገሊጾም ፍልይቲ ኣመኻሪት ዋና ጸሓፊ ሕብራት ሃገራት ኣሊስ ዋይሪሙ ንደሪቱ ምስ ቢቢሲ ኣብ ዝገበረቶ ቃል መሕተ ኣብቲ ኣብ ዝቐረባ መዓልታት ጽዕጽዕ ኩናት ዝካየደላ ዘሎ ከተማ ኤልፋሽር ሰለማውያን ሰባት ግዳያት ይኾኑ ከም ዘለዉ ገሊጾም ኣብታ ከተማ ኣብ ዝሓለፈ 10 መዓልታት ጥራይ 700 ሞት ሰለማውያን ሰባት ከም ተመዝገበ ኣብቲ ቦታ ዝሰርሕ ሕክምና ኣገልግሎት ዝህብ ትካል ግብረሰናይ እውን ገሊጹሎም ኤልፋሽር ኣብ ዞባ ዳርፉር እታ ናይ ሞዳት ኣብ ሰራዊት ሱዳን ዘላ ከተማ ኮይና ክልቲኦም ተጻባቲ ሓይልታት ሱዳን ሓደ ዓመት ኣብ ዘካይድዎ ዘለዉ ኩናት ሓድሕድ ኣሽሓት ሰባት ክሞቱ እንከለዉ ሚልዮናት ድማ ካብ ቤት ንብረቶም ከም ተፈናቐሉ ይፍለጥ ኣሊስ ዋይሪሙ ንደሪቱ ኣብቲ ቦታ እንዳወሰኸ ዝኸይ ዘሎ ተጻባኦታት ኩናት ሓድሕድ ሱዳን ካብ ዝጅምር እቲ ዝኸፈ ኢላ ጉዳይ ሱዳንን ብዛዕባኡ ዝበሃል ነገርን ብጉዳይ ቃዛ ብኩናት ዩክሬን ይዕበጥ ኣሎ ብምባል ህዝቢ ዓለም ነዚ ፍሉይ ክስተት ኣተኩሮ ክህቦ ፀዊዓ መንግስቲ ኢትዮጵያ ሕጂውን ፍኸሩ ይቕጽል ከም ዘሎ ኣፍሊጡ ጀነራል ኣበባው ታደሰ ኣብ ዘመረቖም ናይ ኮማንዶ ሓይልታት ኣብ ዝሃቦ መግለጺ ሃገርና ናብ መዋጥን ምእታው ፈቲኖም ዝነበሩ ሓይልታት ስጋት ናብ ዘይኮኑሉ ብርኪ በፂሖም ክብል ዝተፈላለዩ ኣንፈታት ናብ መዋጥር ንምእታው ፈቲኖም ዝነበሩ ሓይልታት ስጋት ናብ ዘይኮኑሉ ብርኪ ኣብፅሕናዮም ኢና ክብል ምክትል ላዕለዋይ ኢታማጆር ሹም ሰራዊት ምክልኻል ሃገር ኣበባው ታደሰ ገሊጹ ማእኸል መሰልጠኒ ኮማንዶር ኣየር ወለድን ካብ ዝተፈላለዩ ክፍልታት እቲ እዚ ብምምልማል ኣብ ቤት ትምህርቲ ኣመራርሓ ዘሰልጠኖ መበል ካልኣይ ዙር ታሕቶት ኣመራርሓ ከመረቑ ከሎም ጀነራል ኣበባው ምዕባለ ሃገር ዘይደልዩ ሓይልታት ብባዕሎም ዝኣበዮም ጽንፈታት ብምውፋር ሃገር ንምብታን እተፈተኑ እውን ብሰራዊት ምክልኻልን ደገፍ ህዝብን ሕልሞም ከም ዝመኸነ ገሊጹ ጀነራል ኣበባው ታደሰ ኣብ መብርሂኡ ክብሪ ኢትዮጵያ ዝርድኦም ታሪኻዊ ጸላእቲ ብገንዘብ ዝዓሰብዎ ናይ ውሽጢ ተላእኽቲ ሃገር ዘፍርስ ኣጀንዳ ብምሃብ ኣብ ዝተፈላለዩ ከባቢታት ሃገርና ፅሕተራን ምፍጻም ተፈተኑ እውን ብመስዋዕትነት ጅግና ሰራዊትና ክፉ ሕልሞም ክዕወት ኣይካልን ኢሉ ኢትዮጵያ ዘይግባእ ረብሓ ሓቲታ ኣይትፈልጥን ንቐጻሉ ናይ ተሓተትን ዝበለ ጀነራል ብሄራዊ ረብሓ ካብ መጥቃዕቲ ዝሕሉ ኩሉ መዳይ ዓቕሚ ዘለዎ ሰራዊት ናይ ምህናት ጻዕሪ ተጠናኺሩ ከም ዝቕጽል ኣረጋጊጹ ኣብ መወዳእታ ድማ ታሪኻዊ ጸላእቲ መንግስትን ህዝብን ኢትዮጵያ ካብ ግብሮም እንተዘይተሓልዮም ክፉእ ኣጠፋፍኣ ክነጥፍኦም ኢና ኢሉ ዘረብኡ ደምዲሙ ዝኸበርኩም ተኸታተልቲ ንሎሚ ቀዳም ዝበልናዮም ትሕዝቶ ዜና ናብ ዝፈጺምና ኣለና ንስእለ ምክትታልኩም ብልቢ የመስግን ሰላም